ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ረድዮ እዩ። መደባቱ ድምጽኻ፣ ድምጺ ህዝቢ ምቅላሕ ይኸውን። ፈነወ ሬድዮ ንጋባእ ብ94.9 ማእከላይ ማዕበል፣ ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ ግዜ ይፍኖ። እዚ ብቐጻሊ ዝቐርብ መደብ ሬድዮ እዩ። ሬድዮ ንጋባእ ናብ ህዝቢ ካብ ዘቕርቦም መደባቱ፣ ንጋባእን ስልተ ህዝባዊ ፖለቲካዊ ቃልሱን ካብ ምኩራቱ፣ ካብ ምሁራቱ፣ ካብ ፈሊጣውያኑ፣ ካብ ዝተፈላለዩ ደረጃታትን ዓቕምታትን ኣብ ቃልሱ ዝሕግዝዎ ደቁ እናመመየ ምቕራብ እዩ። በዚ ዝተጠቕሰ መሰረት፣ ኣብ ዝቕጽል መደባትና ብዝሰፍሐን ብዝዓመቖን ክሳዕ ዝቕጽል፣ ኣብ ናይ ሎሚ ጀማሪ መደብና ሓደ ንነዊሕ ዝተቓለሰ ካብ መስረትቲ ኣባላት ንጋባእ ኣቶ ኪዳነ ሓጎስ ናብ ቃለ መጠይቕ ሒዘልኩም ቀሪበ ኣለኹ። ኣቶ ኪዳነ ሓጎስ ኣብ መራኸቢታት ብዙሓን ቀሪቡ ብዛዕባ ቃልሲ ህዝቢ፣ ብፍላይ ድማ ብዛዕባ ምግባእ ዘቕረቦም ገለጻታት መጀመርትኡ ከም ዘይኮኑን ብዙሓት ተኸታተልቲ ከም ዝፈልጥዎን ክሕብር እፈቱ። ኣቶ ኪዳነ፣ መጀመርታ ንኹሉ ብውልቀ ዝዓጠካ ስራሓት ኣወንዚፍካ ናብ ህዝቢ ኤርትራ ክትቀርብ ግዜኻ ብምውፋይካ ኣመስግን። ካብዚ ቀጺሉ ብዛዕባ ንጋባእን ዕላማታቱን ክሓተካ ኣፍቅደለይ። ቅድሚ ኣብ ሕቶ ምእታወይ ግን፣ ብሕጽር ዝበለ ብዛዕባኻ ንሰማዕቲ ከተላሊ ሓተካ። ኦኬ፣ የቐንየለይ መምህር ዘርኡ። ቅድሚ ሕጂ እውን ኣላልየ እየ፣ ግን ኣብ ሳን ጀርጆ ተማሂረ፣ ካብኡ ከም ኣዲስ ኣበባ ዩኒቨርሲቲ ቀጺለ፣ ካብኡ ከምቶም ኩሎም መሳተይ ንሜዳ ኣብ ተጋድሎ ሓርነት ኤርትራ ተሰሊፈ፣ 75 ኣብ ክፍሊ ዕዮ ዜና ተመዲበ። ብፍላይ ከኣ ኣብ ጨንፈር ቁጽሪ 1 ከም ቺፍ ኤዲተር ተመዲበ። ደሓር ናይ ጨንፈር ቁጽሪ 1 ኣብ ሰራየን ሓማሴንን ዝነበረት ጨንፈር ክፍሊ ዕዮ ዜና ቀጺለ። ካብኡ ባርካ ወሪደ ናይ ማእከላዊ ናይ ዜና ቤት ጽሕፈት ኮይነ ከኣ ኣገልጊለ። ድሕሪኡ ከም ናይ ስምረት ሽማግለ ኣብ ህዝባዊ ግንባር ዳርጋ ንሓደ ዓመት ኣብቲ ሬድዮ ድምጺ ሓፋሽ ዝብል ጸኒሐ። ካብኡ ምስ ተመለስኩ ኣብ ክፍሊ መጽናዕቲን ምርምርን ናይ ተጋድሎ ሓርነት ኤርትራ ተመዲበ። ድሕሪኡ ካብቲ ኲናት ሕድሕድ ዝተበገሰ ከም ሰበይ ኣብ ሰሜን ኣሜሪካ ተሰዲደ፣ ኣብ ካናዳ። እሞ ኣብ ካናዳ ኸኣ ኣቦ ቆልዑ እየ። ቢዝነስ ገለ ከምስታት ይፈታትን። እሞ ኣብ ፖለቲካዊ ጉዳያት ከኣኒ ነጻ ዲሞክራሲያዊ ምንቅስቓስ ዝብል ኣብኡ ኣባሉ ነይረ። ሕጂ ኸኣ ምስኡ ዝተኣሳሰረ ኣብ ምንቅስቓስ ንጋባእ ተሰሊፈ ኣበርክቶይ ኣብ ጉዳይ ሃገረይ ከወፊ ይጽዕር ኣለኹ። የቐንየለይ። ጽቡቕ ኣቶ ኪዳነ፣ ብዛዕባ ሕሉፍ ተመክሮ፣ ብፍላይ ከኣ ኣብ ሜዳ ዘሕለፍካዮ ተመክሮ፣ ንሕጂ እውን ከገድሰና ስለ ዝኾነ፣ ንዝመጽእ ኣገባብ ቃልስታትና ከነርክበሉ ኢና። ናይ መጀመርታ ሕቶይ ንሎሚ ግን፣ ንጋባእ ካብ ካልኦት ኣገባብ ቃልስታት ብምንታይ ይፍለ? ኦኬ፣ መምህር ዘርኡ፣ እታ ካብ ካልእ ኣገባብ ቃልስታት ብኸመይ ይፍለ? ካልእ ኣገባብ ቃልስታት ከም ዘሎ ይሕብር ሕቶኻ። እሞ እወ ኣሎ ካልእ ኣገባብ ቃልስታት፣ ብሄር ዝኣድማሱ ቃልስታት ኣሎ፣ ቀቢላ ዝኣድማሱ ቃልስታት ኣሎ፣ ሃይማኖት ዝኣድማሱ ቃልስታት ኣሎ፣ ውድብ ዝኣድማሱ ቃልስታት ኣሎ፣ ዕዘት ሓዘል ቃልስታት ኣሎ። ዕዘል ሓዘል እንታይ ማለት እየ? ቅዋማዊ መንግስቲ ይሃልወና ኢሉ ጥራሕ ቃልሲ ክብገስ ይኽእል እዩ። እሱራት ይፈትሑ ዝብል ጥራሕ ንጽል ኣጀንዳ ሒዙ እውን ክብገስ ይኽእል እዩ። እዚ ንጋባእ ግን ከም ስትራተጂ፣ ከም ኣገባብ ቃልሲ ኩሉ ሓቆፍ እዩ። ኩሉ ሓቆፍ ማለት ንኩሉ ዋላ ኣባላት እዞም ዝጠቐስናዮም ቃልስታት ካብቲ ደጋፊ ወይ ደገፍቲ ናይ ምሕደራ ኣስመራ ጀሚርካ በይናስ እቲ ኣባል ዝኸውን ኣብታ ጂኦግራፊያዊ ቀጽሪ ናይታ ኤርትራ ዝተባህለት ሃገረ ኤርትራ ይኹን እምበሪ ንዝኾነ ዜጋ እዩ ዝዕድም። ኩሉ ሓቆፍ እዩ። ብዘይ ቅድመ ኩነት ከኣ ይጅምሮ፣ what you call፣ ይጽውዕ። እንታይ ማለት እዩ? ኩልኹም ኤርትራውያን ኣብ ዘዘለኹሞ ከባቢ ባይቶ ቂምኩም ብጉዳይ ሃገርኩም ተዛተዩ እዩ እሞ፣ ብዘይ ቅድመ ኩነት ማለት፣ ዝኾነ ይኹን ቅድም ኣባል ናይ ንጋባእ ክትከውን ወይ ባይቶ ክትሃንጽ ከምዚ ክትከውን ኣለካ፣ ከምዚ ክትከውን ኣለካ ኣይብልን። ዘዋርነት ናይ ዝኾነ ይኹን ጉጅለ ወይ ፈሊጥ ዝበሓት ኣይኮነን። እወ፣ ሓው መምህር ዘርኡ፣ እቲ ቃልሲ ናይ ንጋባእ ጥቕምታቱ ማእለያ የብሉን። ሕጂ ገለ ካብቲ ናቱ ጥቕምታት ወይ ፍሉይነት ኢና ክንጠቅስ እምበሪ፣ ብዝርዝሩ ብዙሓት ዓንቀጻት ክጸሓፉሉ እዮም፣ መጻሕፍቲ ክጸሓፈሉ እዩ። በዚ ሬድዮ በዚ ጀሚርካዮ ዘለኻ ክቕጽል እዩ፣ ብዌብሳይት ክቕጽል እዩ እቲ ዝርዝር። ግን ንግዜኡ ከም መእተዊ ኢና እዞም ነጥብታት እዚ ነምጽኦም ዘለና። እሞ ናይ መሰረታት ቃልሲ ስለ ዝኾነ፣ ብባህርያቱ ከኣ ሰላማዊ እዩ። ከምኡ እውን ንሓዋሪ እቲ ቃልሲ ሲ እቲ ቀንዲ ተደልዩ ዘሎ ስኒ፣ ኣብ ኤርትራ ብዙሕ ሲቪል ኦር ሲቪክ ሶሳይቲ የለን፣ ዝተወደበ ሓይሊ ህዝቢ የለን። እሞ ብፍላይ ከኣ ኣብ ዳያስፖራ እዚ ምቋም ባይቶታት እንድሕር ተስፋሕፊሑ፣ ሓለዋ ኾና ንሃገረ ኤርትራ። ወጽዓ ክህሉ ከሎ ዓገብ፣ ጭቆና ክህሉ ከሎ ዓገብ፣ ጌጋ ክህሉ ከሎ ዓገብ፣ ብልሽውና ክህሉ ከሎ ዓገብ ዝብል ናይ ህዝቢ ባይቶታት፣ ናይ ህዝቢ ውደባታት፣ ናይ ህዝቢ መድረኽ ንምህናጽ እዩ እቲ ቀንዲ ዕላማ። እሞ ብባህርያቱ ከኣኒ ናይ ህዝቢ ድልየታት የቐድምን ይሰርዕን። ምስ ተኣከብና፣ እቶም ቀንዲ ንዕኩኾም ርእይቶታት፣ እቶም ቀንዲ ዝጥርንፉና ርእይቶታት፣ ግደ ሓቂ እቶም ዓበይቲ ርእስታት እዮም ክኾኑ። እሞ ተሳትፎ ኩላህና ስለ ዘለዎ ኸኣ ይህብትም። ብመሰረቱ ኸኣ ናይ ሓባር ርእይቶታት፣ ናይ ሓድነት ርእይቶታት፣ ኣብቃዕቲ ኣርእስትታት እዩ ከማዕብል ዝኽእል። ናይ ህዝቢ ድልየትን ምጥርናፍን እንዳማልአ ይኸይድ። እሞ ካልእ ከኣ ኩሉ ዝኽእሎ ኣገባብ ቃልሲ እዩ። ምሁር ክትከውን ኣየድልየካ፣ ዓቢ ክትከውን ኣየድልየካ፣ ተመሃራይ ክትከውን ኣየድልየካ፣ ፈላጥ ክትከውን ኣየድልየካ። ኩሉ በይናስ ኤርትራዊ እምበር ርእይቶ ስለ ዘለካ ኣብቲ ፖለቲካ ናይ ኤርትራ እዚ ኣገባብ ቃልሲ እዚ የሳትፈካ። ካልእ ከኣ ብዝወሓደ ክሳራን ዓቕምን ዝካየድ ቃልሲ እዩ። እንታይ ንምባል እዩ? ዓበይቲ ለውጥታት ኣብ ውሽጢ ሃገር ከተካይድ፣ መዓት ሽግራት፣ መዓት ሪሶርስስ፣ መዓት ዓቕምታት እዩ ዘድልዮ። እዚ ግን ብዝወሓደ ኩሉ እንድሕር ክሳተፍ ክኢሉ ኮይኑ፣ ዝዓበየን ዝነኣሰን፣ ዝተመኮረን ዘይተመኮረን፣ ኣብኡ ርእይቶታት እንዳተለቓቕሐ፣ እንዳተመራቓቕሐ፣ ብዝሓጸረ ወይ ብዝወሓደ ክሳራ ኣድላይ ዕላማታት ከማልእ ዝኽእል እዩ። እሞ ብፍላይ ከኣ ኣብዛ ኣርእስቲ እዚኣ እዋናውን ኣዋጻእን እዩ። እንታይ ማለተይ እዋናውን ኣዋጻእን ክብል ከለኹ፣ እዚ ኣገባብ ቃልሲ ንጋባእ ከም ኣገባብ ቃልሲ ንዝኾነ ይኹን ናይ ግዳም ምትእትታው ማዕጾ ይዓጹ። ህዝቢ ኤርትራ ኣብ ነብሱ፣ ኣብ ዓቕሙ ተመርኪሱ ሃገሩ ክሃንጽ የኽእሎ። እሞ ኸኣ ብፍላይ ኣብዚ እዋን እዚ ናይ ግዳም ሓይልታት እንታዮም ብዘየገድሱ ገለገሊኡ ብጣዕሚ ናብ ዘስግእ ወስታታት ይኸይድ ኣሎ። ጉዳይ ኤርትራ ከም ጉዳይ ፍልስጤም ናይ ኣህጉራዊ ኣጀንዳ ክገብሮ ፍትን ኣሎ። ክንዲ ናይ ህዝቢ ጉዳይ፣ ናይ ሃገር ጉዳይ፣ ናይ ሙሉእ ነጻነት ዘለዎ ህዝቢ እሞ ኣብዚ እዋን እዚ ብፍላይ ኩሉ ህዝቢ ተጋቢኡ ርእይቶታቱ ኣዕኲኹ ብሰላማዊ መንገዲ ሃገሩ ምስ ዝሰርዕ ንዓና ንጸጥታና፣ ንህልውና ኤርትራ፣ ንቐጻልነት ኤርትራ፣ ንዕብየት ኤርትራ ኣዝዩ ኣዝዩ ኣገዳሲ እዩ በሃላይ ኣነ። መብዛሕትኦም ኣብ ሕብረተሰብ ተተመልኪትና እቶም ዓበይቲ ለውጥታት ብተሳትፎ ናይ ህዝቢ ዝተሃንጹ እዮም። ኣብ ካልእ ካይከድና ጉዳይ ናጽነትና ብሰፊሕ ተሳትፎ ህዝቢ እዩ ተዓዊቱ። ጉዳይ ሳውዝ ኣፍሪካ ብሰፊሕ ተሳትፎ ህዝቢ እዩ ተዓዊቱ። ጉዳይ ህንዲ ብሰፊሕ ተሳትፎ ህዝቢ እዩ ተዓዊቱ። ጉዳይ ኣሜሪካ ናይ በዓል ማርቲን ሉተር ዝመርሕዎ ብሰፊሕ ተሳትፎ ህዝቢ እዩ። ሕጂ ኸዓ ንሕና ብዙሕ ኣጀንዳታት ኣብ ኤርትራ መፍትሕታት ስኢኖም ጠልጠል ኢሎም ስለ ዘለዉ ብተሳትፎ ናይ ኩሉ ምስ ዝፍታሕ ቀዋምን ወሳንን መፍትሕታት ክናደዮ ይኽእል እዩ በሃላይ እሞ ውፅኢት ናይ ምግባእ ኸዓ ንኹላትና ናይ ዘቀራርብ ዘተኣማምን ደምዳማት ከዋህልል ይኽእል እዩ በሃላይ። ቀኒየለይ። ጽቡቕ ኣቶ ኪዳነ፣ ካብዚ ስፍሕ ዝበለ ገለጻኻ ሓደ ሓደ ሕቶታት ከዋጽእ ምኽኣልኩ ነይረ፣ ግን ንፈላሚ ቃለ መጠይቕና ስለ ዝኾነ ኣብ መስርሕ እናዋጻእና ከነማዕብሎ ምእንቲ ናብ ካልኣይ ሕቶ ክሰግር እየ። ስልጣን ሃገር ናይ ህዝቢ ዝብል እምነት ብኸመይ ኣብ ባይታ ዝረጋገጽ ይመስለካ? በኣ በዛ ሕጂ ዝሓተትካኒ በታ ቀዳመይቲ ሕቶ በታ ምግባእ፣ እወ። ምግባእ ዝለዓለ መንገዲ ውሕስነት ዝህብ መንገዲ ናይ ስልጣን ናይ ህዝቢ እዩ ንዝብል ኣምር። ስልጣን ናይ ሃገር እዩ፣ ስልጣን ሃገር ናይ ህዝቢ እዩ ግዜ ዝበሃል ኣምር እዩ። ምቁር ኣዘራርባ እዩ። ከተረጋግጾ ግን ከቢድ እዩ። መጀመርያ፣ እቲ ቀንዲ ትርጉሙ እንታይ እዩ? ህዝቢ ገጽ ኣለዎ እንዶ? ኩሉ ኣካላት ናይ ህዝቢ ሼር ክገብሩ ኣለዎ እቲ ፖለቲካዊ ስልጣን ክካፈሎ፣ ርእይቱ ክህብ፣ ተምሃሮ፣ ማሕበር ተምሃሮ ርእይቶኦም ይህቡ፣ ሰልፍታት፣ ኣብዝሓ ሰልፍታት ይህሉ። እቶም ሰልፍታት ምስ መንግስቲ እንዳተኸራኸሩ ጥቕሚ ህዝቢ ይጣበቑ። ካልኦት ነፃ ናይ ትካላት ናይ ህዝቢ ይህልዋ፣ ማሕበር ነጋዶ ይህሉ፣ ማሕበር ኢንጂነርስ ይህሉ፣ ማሕበር መማህራን ይህሉ፣ ማሕበር ደቂ ኣንስትዮ ይህሉ፣ ናይ ፍሉይ ኢንትረስት ግሩፕስ ይህሉ። እዚኦም ኩሎም ዘዋስእ እንድሕር ኮይኑ እቲ ደውላ፣ እቲ ስርርዕ ናይቲ ሃገር ህዝባዊ ስልጣን ይብልዎ። ፍሉጥ ምስ ምዕኳኽ ናይተን ትካላት ናይቲ ህዝቢ ማዕሪኡ ከዓኒ እቲ ናይ ሃገር ስልጣን ናይ ህዝቢ ስልጣን እንዳኾነ ኸይድ። ምኽንያቱ መንግስቲ ይኸይድ ይመጽእ። መንግስቲ ማለት ኣብዚ ምሕደራ ማለት እየ፣ ረጂም። እቲ ህዝብን እቲ ሃገርን ግን ይቕጽል። እሞ እቲ ህዝቢ ምስቲ ኣብታ እዋን እቲኣ ዘሎ ምሕደራ እንዳተኻትዐ፣ እንዳተመያየጠ፣ እንዳተጻባጸበ፣ እንዳተሓላለወ ዝኸደሉ ስርርዕ ናይ መንግስቲ ንሱ እዩ እቲ ስልጣን ናይ ህዝቢ እዩ ዝበሃል። እሞ ሕጂ ንኣብነት ኣነ ንስኻን እንታይ ርእይቶና ብዘየገድስ ካብቲ ምሕደራ ንጹላት ኢና። ኣነ ንስኻን ጥራሕ ኣይኮነን መምህር ዘርኡ። ልክዕ። ዋላ ደገፍቲ ናይ ህግደፍ ንጹላት እዮም። ኣኼባታት ኣይገብሩ፣ መንግስቲ ይልውጡ፣ ገለ ይልውጡ። እሞ ሕጂ እንታይ ማለት እዩ? እቲ ስልጣን ናይ ህዝቢ ማለት እንታይ ማለት እዩ? ኣብ 4 ዓመት ድዩ፣ ኣብ 6 ዓመት ድዩ፣ ኣብ 3 ዓመት ድዩ ምሕደራ ናይቲ ሃገር ይቕየር? ብኸመይ? ብሰላማዊ መንገዲ። ብኸመይ? ብድምፂ ብልጫ። እሞ እቲ ቅዋም ናይቲ ሃገር፣ ስርርዕ ናይቲ ሃገር ከዓ እንዳማዕበለ፣ እንዳተፀርበ፣ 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 እንዳተፀገነ፣ እንዳተፀገነ ይኸይድ ማለት እዩ። ስለዚ ማዕረ ምጉባዝ እቲ ህዝባዊ ትካላት እቲ ስልጣን ናይቲ ሃገር ናይ ህዝቢ፣ ናይ ህዝቢ፣ ናይ ህዝቢ እንዳኾነ ኸይድ። ማዕረ ምድኻም ናይቲ ህዝባዊ ትካላት ከዓ እቲ ስልጣን ናይቲ ሃገር ብፈሊጥ እንዳተባሕተ ኸይድ፣ እንተ ብውልቀ ሰብ እንተ ብጉጅለ። ስለዚ ህዝባዊ ስልጣን ምርግጋጽ ማለት ተሳትፎ ህዝቢ ምርግጋጽ፣ ምግባእ፣ ቀጻሊ ምግባእ፣ ቀጻሊ ምግባእ፣ ቀጻሊ ምግባእ። ተቐኒየለይ። ጽቡቕ። ካብኡ ቀጺለ ኣብ ሳልሳይ ሕቶይ ክኣቱ፣ ዓቕምታት ዜጋታት ብኸመይ ተወዲቡ ኣብ ረብሓ ህዝቢ ይውዕል ኢልካ ትኣምን? ሎሚ ጸሚድካለይ ኢኻ መስለኒ ዘሩ። እወ። ዓቕምታት ህዝቢ፣ ዓቕምታት ዜጋታት ከመይ ተወዲቡ ኣብ ጥቕሚ ህዝቢ ይውዕል? ብምግባእ። መጀመርያ መልሰይ ብምግባእ እያ። ካልኣይ ብምግባእ ዝህነጽ ስርዓት ብኡ ንብኡ እንታይ የርኢ? ብሜሪቶክራሲ ይኸይድ ማለት እዩ። ብብቕዓት ዘለዎም ይወዳደሩ ነቲ ህዝባዊ ቦታታት፣ ነቲ ህዝባዊ ኣገልግሎት ማለት እዩ። እንድሕር ብምርጫ ዘይመጸ ስርዓት ኮይኑ፣ እንድሕር ብውዲትን ብኻልእ መንገድታትን ዝመጸ ኮይኑ፣ ንኣመንቱ እዩ ስልጣን ድህብ። እቲ ስርርዕ ናይቲ መንግስቲ ኸኣ እንታይ ይኸውን? ብውሕዱ ብመትከል፣ ብመሰረት ፈታውን ጸላእን ይስራዕ እቲ መንግስቲ። ዋላ እቲ ሃገርነት ብመሰረት ፈታውን ጸላእን ይኸውን። እንታይ ማለት እዩ? እቲ ሕቶ ዜግነት ዲስቶርትድ፣ ዘንባዕ ይኸውን። ዘንባዕ እንታይ ማለት እዩ? ንኣብነት እስኪ ብሰላም መታን ነታ ጉዳይ ክንርድኣ፣ ዜግነት ናይ ኢትዮጵያ ኣብ ግዜ ሃይለ ስላሴ እንታይ ነይሩ? ተዋህዶን ኣምሓራይን። ኣምሓራይ፣ ኣብ ኣምሓራይ ከዓ ወዲ ሸዋ፣ ተዋህዶ፣ ኣምሓራይ ተኾንካ መጀመርያ ዜጋ ትበሃል፣ እሙን ዜጋ። ናይ ሱዳን ከዓ ንመልከት። ነቶም ደቡብ ሱዳን ደቂ ሱዳን ከለዉ ጅኑቢ ይብልዎም። ነቶም ሰሜን ሱዳን ግን ሰሜን ኣይብልዎም እዮም፣ ሱዳን ጥራሕ ይብልዎም። ሕጂ ዜግነት ናይ ሰሜን ሱዳን ኣብ ግዜ በዓል ኑመሪ፣ ኣብ ግዜ ናህና እንታይ እዩ ነይሩ? ኣብ ሰሜናዊ ሱዳን፣ ኣብ ኣፍሮ ዓረብ ዝተመርኮሰ ኸውን። ሕጂ እንታይ ማለት እዩ? እቲ ዓቕምታት ዜጋታት ከመይ ተወዲቡ ኣብ ጥቕሚ ህዝቢ ይውዕል? ሲቪካዊ ስቴት፣ ማዕረታ ደውላ፣ ሲቪካዊ ደውላ ትኸውን ብሜሪቶክራሲ ትኸይድ። ተመልከት ሕጂ ብዚ ኣብ ካናዳ እንድሕር ሓደ ሰብ ስራሕ የብሉ፣ ገንዘብ የብሉ፣ ገለ እንድሕር ኮይኑ ይኸይድ ናብቲ ዝምልከቶ ኣካላት ናይቲ መንግስቲ። ታዋያ ካብልዎ ሶሻል ኢንሹራንስ ናምበር የርኢ። ገንዘብ ኣለካ ዶ የብለይን ኢሉ ጭብጢ የርኢ። ገዛ ኣለካ ዶ፣ ገዛ ክራይ ክንከፍለልካ የርኢ። ብሰለስቲአን እታ መንግስቲ ትህቦ። ንስኻ ከምዚ ኢኻ ይትብሎ፣ ካብ ሶማል መጺኻ ይትብሎ፣ ካብ ገለ መጺኻ ይትብሎ። በጋባብ ትኸይድ እታ መንግስቲ ማለት እዩ። ሕጂ ግን ተመልከት፣ እንድሕር ኣብ ኤርትራ ኸይድካ፣ ንኣብነት እንታይ ኢኻ ትብል? ገለ ወድኻ ክትሰድድ ተደሊኻ፣ ኣብ ኢሚግሬሽን ሰብ ኣለካ ዶ ኢሉ እዩ ድሓተካ። ፎርም ኣይኮነን ድሓተካ። ልክዕ። ምኽንያቱ ደስክ ሩል ስለ ዘለ፣ ግዝኣተ ሰብ እምበር ግዝኣተ ሕጊ ስለ ዘየለ ኣብ ኤርትራ፣ እታ ደውላ ሌላን ጉሌላን ገይራ ስለ ትሪኦ፣ ደገ ብመሰረት ፈታውን ጸላእን ስለ ተሰርዐ ናብዚ ኸይድ። ዓቕምታት ናይ ህዝቢ ብግቡእ ኣብ ጥቕሚ ህዝቢ ድውዕል፣ እታ ደውላ ወይ እታ ስቴት ወይ እታ ሃገር ብመሰረት ሜሪቶክራሲ ክትስራዕ ከላ እያ። ሕጋዊት፣ ተጸባጻቢት ክትከውን ከላ፣ ሽዑ ማዕሪኡ ጥቕሚ ህዝቢ ይጽዋዕ። ሕጂ ግን ረእዮም ኩሉ ዓቕምታት ናይ ህዝቢ፣ ዋላ ዓቕምታት ናይቲ ካብ ሜዳ ነጻነት ሒዙ ዝኣተወ ውድብ ኩሉ ተነጺሉ፣ ተነጺሉ፣ ተነጺሉ ይኸይድ ኣሎ። እሞ ምስኡ ዝተኣሳሰረ እዩ ባህላይ ኣነ፣ ምስ ሕጋውነት ናይቲ ሰራርዓን ኣከያይዳን፣ ምስ ሕቶ ዜግነት ምስኡ ዝተኣሳሰረ እዩ ባህላይ ኣነ። የቐንየለይ መምህር ዘሩ። በዚ ሕጂ ከምዚ ሕጂ ዝጠቐስካዮ፣ እታ ደውላ ነቲ ህዝቢ ትብድሎ ስለ ዘላ፣ ማእለያ ዘይብሉ ተደጋጋሚ ስደትን ህልቀትን መንእሰያትና ዛጊድ ንህዝቢ ከለዓዕል ኣይከኣለን። ኣብቲ ዝስደድሉ ሃገራት ከለዓዕሎም ኣይከኣለን። ህዝባዊ ወኒ መዓስን ከመይን ዝለዓዓል ይመስለካ? ወል እዚኣ እቲ ህዝብና ጭቁን ህዝቢ እንድዩ ዘሎ። ጭቁን ህዝቢ ዝተዳህለ ህዝቢ ማለት እዩ። ብፍርሒ እዩ ዝኸይድ ዘሎ። እንዳፈርሐ ኣብ ክሊ ፍርሒ ይነብር ኣሎ። ሕጂ ንዝረኣዮ ዓገብ ክብል፣ ንዝረኣዮ በደል ተኣሽሙ ክገብረሉ ኣይከኣለን ዘሎ። ሕጂ እዚ ግን እናተዋህለለ፣ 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 ዝገርም እዩ። ምኽንያቱ ገለ ሽግር ይፍጠር እሞ ካብዚ ዝኸፍእ ኣይምጻእ ይብል። ካብኡ ዝኸፍአ ከዓ መጽእ። ነቲ ካብኡ ዝኸፍአ ከዓ ካብ ዝኸፍእ ኣይምጻእ። ሕጂ መዓስ እዩ እታ እንታይ ዝበሃል፣ the last straw that broke the camel's back፣ መዓስ እያ እታ ቀያሕ መስመር ትፍለጦ? ካብ ብሕጅስ እኹል እኹል እዩ፣ ካብዚ ንላዕሊ ይኣክል መዓስ ይብል? እዚ ንኹሉ ሰብ እንታይ ኮይንዎ ዘሎ? ከምዚ ዓብዪ ግድል እዩ። ግን ሰብ ሙሉእ ተስፋ ኢና ንሕና እዞም ኣብ ምግባእ ንንቀሳቐስ ዘለና። መጀመርያ እዚ ኣነ ንስኻ ንገብራ ዘለና ኢንተርቪው ሕጂ፣ ናይ ቃለ መጠይቕ ንባዕላ ንሳ ኣካል ናይቲ ሓርነታዊ ጉዕዞ እያ። ካልእ በፍጹም ዝኾነ ይኹን ዘየፍርሖ ብድፍረት ዝነብር ኣካል ህዝቢ ኣሎ። ሳይና ካልእ ዝኸይድ ኣለና ንኻልና እንዶ መምህር ዘርኡ፣ ዋላ ኣብ ግዜ ቃልሲ ኣብ ውሽጢ ሕምብርቲ ጸላኢ ትኣቱ ነይርካ። ኣብ ውሽጢ ሕምብርቲ ጸላኢ ኣቲኻ ኣብ ዓዲ ዃላ ድዩ መንደፈራ ድዩ ኣብ ኣስመራ ድዩ ትሰርዕ ነይርካ። ሕጂ ንዓኻ መምህር ዘርኡ ዝኾነ ይኹን ስርዓት ኣየፍርሓካን፣ ዝኾነ ይኹን ከባቢ ኣየፍርሓካን። እሞ እዚ ክፍልታት እዚ ስቲል ኣሎ ኣብ ኤርትራ። ኣብ ኩሉ ክፍልታት ከኣ ነዚ ጉዳይ እዚ ውራይና ኢሎም ዝትስእሉ ዝፈርሐ ህዝቢ ኣጆኻ። ንዓና ንሕና ብፍላይ እዞም ህዝቢ ኤርትራ ካብቶም ካልኦት ኣሕዋትና ዝፈልየና ነበረ እንታይ እዩ? ንቕኑዕ ቅኑዕ፣ ንግጉይ ግጉይ ምባል ዓው ኢልካ ኣብ ዝረኣኻሉ እዋን እዚኣ እያ ትፈልየና ነይራ ካብቶም ኣሕዋትና። እሞ ሕጂ ብራዕዲ ንዝሓለፈ 26 ዓመት ስለ ተገዝአ እወ ደንጉይና ክንብል ንኽእል ኢና። መዓስ እዩ ይኣክል ዝብል እዚ ህዝቢ ክንብል ንኽእል ኢና። እቲ ኮነ እቲ ግን ንሕና ንኣብነት ምስጋና ንከማኻ ዝኣመሰሉ ኤርትራውያን፣ ተባዓት ኤርትራውያን ኣብቲ እቲ ጉዕዞ ናይ ምግባእ እንታይ ቀንዲ ስርሑ እዚ እዩ። ንህዝቢ ምልዓል እዩ። ኣለዓዒሉ ንህዝቢ ጉዳይካ ባዕልኻ ፍታሕ፣ ተጸባይ ኣይትኹን። ማዕረ እቲ ተሳትፎኻ መጻኢኻ ክበርህ እዩ። ምኽንያቱ ዳጉሻ ዘሪእካ ጣፍ ክትዓጽድ ኣይትኽእልን ኢኻ። ሰበረ ዘሪእካ መሸላ ክትዓጽድ ኣይትኽእልን ኢኻ። እሞ ብተሳትፎ፣ ማዕረ እቲ ተሳትፎኻ ክትከሓስ ኢኻ ኢሉ፣ ኩሉ እቲ እዚ ክፍልታት እዚ እቶም ሰብ ሓቦ፣ እቶም ሰብ ዒብ፣ እቶም ሰብ ሓሰኻ ኩሎም ተባራቢሮም ነዚ ህዝቢ እዚ ከዕስልዎ፣ ኣብ ክሊ ነጻነቱ ዘረጋግጸሉ ኣገባብ ከሳትፍዎ፣ እዚ ጸዋዒተይ በሃላይ እየ። ክቡራት ተኸታተልቲ፣ ንገለ ደቓይቕ ናይ ሬድዮ ዌስተርን ምልክታታት ክንከታተል ድሕሪ ምጽናሕ፣ ናብቲ ዘለና መደብ ክንምለስ ኢና። ኣብ ኣቐድም ኣቢለ ብዛዕባ ስልቲ ቃልሲ ንጋባእ በብግዜኡ ምስ ካልኦት እናተሳሰየ ክቐርብ ኢለ ነይረ። ኣብ ስትራተጂ ንጋባእ ብዝቐልጠፈ ለውጢ ክመጽእ ዘኽእል ኣገባብ ቃልሲ ዘሎ ዶ ይመስለካ? ካብቲ ነዊሕ ግዜ ዝወስድ ዝበሃል እያ ክትፍለ። ለውጢ ማለት ስኒ ምቕያር፣ ስለ ምቕያር ስርዓት ምቕያር ተኾይኑ ብዙሕ ኣሎ ባህርያዊ ረቋሕታት። ጉዳይ እዚ ክውስኖ ክእል እዩ። ናይ ፓላስ ሰውራ ክካየድ ይኽእል እዩ ኣብ ውሽጢ ኤርትራ። ዝተፈላለየ መንገድታት፣ ለውጢ ናይ ምሕደራ ተኾይኑ፣ ለውጢ ናይ ምሕደራ ክመጽእ ይኽእል እዩ። ብመንገዲ ናይ ንጋባእ ጥራሕ ኣይኮነን። ግን እቲ ውሑስ ኣገባብ፣ ንሕና ዘመሓድረና ጥራሕ ኣይኮናን ስኢንና ዘለና። ንሕና ዝመሓደር ህዝቢ እውን የድልየና ኣሎ። ዝመሓደር ህዝቢ እንታይ ማለት እዩ? ደፋር፣ ነጻነት ዝስምዖ፣ እሙን፣ ክቡር ህዝቢ። እዚ ከነረጋግጽ ኣለና። እቲ ብዘይ ባይታ ዋላ ዲሞክራሲያዊ ስርዓት ስቕ ኢሉ ክትከል ኣይክእልን እዩ ብሃዋህው። እሞ ነዚ ዝኸውን ምድላዋት ከነካይድ ኣለና። ናይ ለውጢ ኩነታት፣ ናይ ምቕያር ኩነታት፣ ናይ ፍትሒ ኩነታት፣ ናይ ምትእምማን ኩነታት ክንፈጥር ኣለና። እቲ በቋራጭ ፍትሒ ክመጸና ኢልና ክንጽበ ኣብኡ ከለና፣ ሽዑ ንሽዑ ሓደ ስርዓት ምጽእ ኢሉ፣ ከምዚ ፋርማሲ ፈውሲ ዝዕድል፣ ዲሞክራሲ ክዕድል፣ ገለ ክገብር፣ እዚታት ተደይተጸበና ሓይሽ። እወ፣ ነዊሕና ክንብል ንኽእል ኢና፣ እወ፣ በዚሕና ክንብል ንኽእል ኢና፣ ግን መተካእታ የብልናን ክንጋባእ። The more ቀልጢፍና ንጋባእ፣ ዝሓሸ ናብቲ መፍትሕታት ንቐርብ ኣለና ማለት እዩ። ምድንጓይ ምጋባእ ከዓኒ ነቲ ኩነታት ኣብ ጣላዕ የእትዎ ኣሎ ማለት እዩ። እሞ ኣነ ከም ኣባል ንጋባእ፣ እቲ ንጋባእ ዝብል መስርሕ ብዝቐልጠፈ ክምዕብል፣ ኣብ ባይታ ክረኤ ምቅላስ እቲ ዝሓሸን ውሕስነት ዘለዎን ኮይኑ ይስምዓኒ። የቐንየለይ። ኣብዚ ቁሩብ ኣስፍሕ ኣቢልካ ክትገልጸልና ዝደልየካ ነጥቢ ቀጻሊ ሕቶይ፣ ንጋባእ ታሪኽ ኤርትራ ብተሰራረዝቲ ሓይልታት ዝጨቀወ እዩ ትብል። ሳዕቤናቱ እውን ከመይ ንሓዋሩ ካብዚ መስመር እዚ ንገላገልን ክትእምተልና ዶ ምኸኣልካ? እወ፣ ተሰራረዝቲ ሓይልታት ማለትሲ ኲናት ሕድሕድን ሳዕቤናቱን ማለት እንድዩ። ልክዕ። ናይ ብሓቂ ብጽሞና ተሪእናዮ ክሳብ ሕጂ ኤርትራ ወይ ፖለቲካ ኤርትራ ኲናት ሕድሕዳዊ እዩ። ትበኣስ፣ ትጻላእ፣ ትዋጋእ፣ እቲ ዘሕመቐ ንኹሉ ይወስዶ። እዚኣ እያ ክሳብ ሕጂ ጸኒሓ። ኣተሓማማቒ እዩ እምበር፣ ዊን ዊን ዝበሃል የለን። ሕጂ እቲ ሽግርና እንታይ እዩ? ብጥይት ጌርካ ንጥዑይ ርእይቶ ክትቀትሎ ኣይትኽእልን። ዝበለጸ ርእይቶ ብምህላው ኢኻ ንዝኸፍዐ ወይ ንዝሓመቐ ርእይቶ ትቐትል። ኣብ ኤርትራ ግን፣ ኣብ ፖለቲካ ኤርትራ ግን ከምዚ ዝበሃል የለን። እቲ ዝሓየለ ኩሉ ወስድ እዩ። እቲ ህዝቢ ድሕር ንሕና ተጋደልቲ ከለና፣ ኣነ ግርም ይብለኒ። እንታይ ኢልና ሓደ ጋዜጣ፣ ጀርመናዊ ጋዜጣ፣ እቲ ህዝቢ ካብ ሰራዊት ይነቅሕ፣ እቲ ሰራዊት ከዓ ካብ መሪሕነት ይነቅሕ ኢልና። ግርም ኢልኒ። እቲ ህዝቢ ኣኪብና፣ ንሕና ንባዕልና ኣብ ካድራት ከለና ትዝክር ትኾንካ፣ ወይ ንዓና ምረጽ ወይ ንህዝባዊ ግንባር ምረጽ ንብሎ ነርና እቶም ተጋድሎ ሓርነት ኤርትራ። እቶም ህዝባዊ ግንባር ከዓ ከምኡ። እቶም ህዝባዊ ግንባር ኣማ እንዳበሉ ነቲ መንእሰይ የባሳብስዎ፣ ንሕና ዋህዮ እንዳበልና ነቲ መንእሰይ ነባሳብሶ። እሞ ሓዲኡ ምረጽ እምበሪ፣ ንኽልቲኡ። ሕጂ እቲ ህዝቢ ግን ካባና ስለ ዝነቅሕ እንታይ ይብለና ነይሩ? ንስኹም ጸጋማይ ዓይንና፣ ንሶም የማናይ ዓይንና። ንዓና ከምኣ ብለና፣ ንህዝባዊ ግንባር ከዓ ከምኣ ብሎ። ሕጂ እቲ ህዝቢ ካባና ነቅሕ ነይሩ ካብቶም መሪሕነት። ኣብ ዓሸራ ዝበሃል ዓዲ ኣብ ሰንሒት እዩ፣ ሰንሒት ይመስለኒ። ኣብቲ ግዜ ናይ ስምረት፣ ምንቅስቃስ ናይ ህዝቢ ሓደ ወዲ መታሕት ኣቦ ወይ ሓው እንታይ ኮን ሚቱ ኢልዎም ዝከረኒ፣ መሪሕነት ተጋድሎ ሓርነት ኤርትራ ወይ ወኪል መሪሕነት ህዝባዊ ግንባር ወይ ከዓ ወኪል ህዝባዊ ግንባር ኣብኡ ነይሮም። ክልቲኦም ውድባት ተረኺቦም ኣብ ቅድሚ ህዝቢ ማለት እዩ። እሞ ሓደ ገባር ተሲኡ ሚቱ ንስኹም ሲ ብትግረ ገይሩ ብዝርዝር ዘረቡ ይፈልጦ ናይ ግን እንታይ ይብል ነይሩ? ሚቱ ንምንታይ ኮንኩም ኢኹም ሓቢርኩም ብምስራሕ ጸላኢ ዘይትሰጉ ኢልዎም። ሕጂ እቲ መሪሕነት ተጋድሎ ሓርነት ኤርትራ ንመሪሕነት ሻዕብያ ጠሚቱ፣ መሪሕነት ሻዕብያ ንመሪሕነት ተጋድሎ ሓርነት ኤርትራ ይጥምት። ነታ ሕቶ ክምልሱ፣ ክልቲኦም ክምልስዋ ኣይከኣሉን ብሓጺሩ። እሞ ሓደ ካብቲ ቀንዲ ሽግርና እንታይ እዩ? እቲ ሓደ ነቲ ሓደ ይስዕሮ፣ ስዑር ከኣ ኣፉ ክሕዝ ኣለዎ፣ ምሉእ ብምሉእ ዓይነት። ስለ ዝኾነ እቲ ናይ ተሰራረዝቲ ሓይልታት ፖለቲካዊ ኣከያይዳ ንኤርትራ ኣድክይዋ፣ ንኤርትራ ኣጥምይዋ፣ ንኤርትራ ኣብ ዘላቶ ኣውዲቕዋ ኣሎ። እሞ ሕጂ ካባኻ ዝተፈልየ ርእይቶ ስቲል ክህሉ ክወዳደር፣ ኣብ ሓደ ቅዋማዊ ስርዓት ብምኻድ ጥራሕ ኢና ነዚ ጉዳይ እዚ ክንኣልዮ፣ ነዚ ጉዳይ እዚ መደምደምታ ክንገብረሉ ንኽእል። እንተ ደይ ኮይኑ ክሳብ ሕጂ እታ ብረታዊ ቃልሲ ክሳዕ ትጅምር ክሳዕ ለይቲ ሎሚ ኣብ ሓደ ኣገባብ ኢና ዘለና። ንሱ ከዓ ተሰራረዝቲ ሓይልታት እዮም። እቲ ካብቲ ኣይበልጽ፣ እቲ ካብቲ ኣይበልጽ ሓደ እዮም። ጥራሕ እቲ ሓደ ነቲ ሓደ የዕምቕ፣ ብመሰረት ዘሕምቖ ከዓ እቲ ኩነታት ይግለጽ። ተቐኒየለይ። እቲ ኣብ ሰውራ ኤርትራ ዘሕለፍናዮ ሕማቕ ታሪኽ ናብዚ ብፂሕና ኣሎ። ሕጂ እቲ ተቃውሞ ኣብ ውሽጢ ብምንታይ ይግለጽ? ብርግጽ ክረአ ወይ ክልለ ዝኽእል ኣይኮነን። ስቲል ግን እቲ ምስርራዝ ኣብ ተቃውሞ ዳያስፖራ ዝግለጽ ዘሎ ዶ ይመስለካ? ዝቕጽል ዘሎ ዶ መስለካ? እወ፣ ኩሉ ዋላ ኣብ ነንሕድሕድና ውድባት ጥራሕ ዘይኮነ፣ ኣብ ነንሕድሕድና ኣብ ፍጹም ምንጽጻግ እኮ ኢና ዘለና። ዋላ ነንሕድሕዱ ነፍሲ ወከፍ ከተማ ኺድ፣ ኮሚኒቲ፣ ናይ ሓባር ኮሚኒቲ ከቕውም ኣይከኣለን። ናይ ሓባር ቤተ ክርስቲያን ከቕውም ኣይከኣለን። እተን ውድባት ንዓና መስላ፣ እቲ ኣብ ኣስመራ ዘሎ ምሕደራ እኮ ኣባል ናይተን ምሕዝነት እኮ እዩ። ብኩናት ዝሰዓረ እምበር ካብአን ዋላ ሓንቲ ዝበልጽ የብሉ። እተን ተቃውሞ ውድባትን እቲ በስመራ ዘሎ ውድብን ሓደ ታሪኻዊ ኩነታት ዝፈጠሮም እዩ። ኣነ ፈልየ ይሪኦምን እየ፣ ኣይተሓዘለይ። ሓደ እዮም። ኣብ ውሱን ማሕበራዊ ጉጅለ እዩ ድምርኮስ ስልጣኖም፣ ኣብኡ ዝተሰርዐ እዩ። ዛቴት ኣብ መላእ ሃገር ኣይኮነን። ናቶም ሶሻል ቤዝ መላእ ሃገር ኣይኮነን። ስለዚ ኣብ ደገ ዘለና ይኹን ኣብ ውሽጢ ዘለና ተጋደልቲ ኢና፣ ነቲ ህዝቢ፣ ነቲ መንእሰይ ምስታፍ ከሊእናዮ። እሞ ነዚ ህዝቢ እዚ ይቕሬታ ሓቲትና፣ ኣሳቲፍና፣ ክንክሕሶ ተኾይንናሲ ብተሳትፍኡ፣ ብናቱ ፍቓድ ዝቖመ ቅዋምን መንግስትን ክህሉ ኣለዎ። ኣብ ኣስመራ ዘለዉ ጥራሕ ዘይኮነስ ዋላ ኣብዚ ዘለና እውን ነዚ ህዝቢ እዚ ይቕሬታ ክንሓቶ ኣለና። እዚ ህዝብና ተበዲሉ እዩ። የቐንየለይ። ጽቡቕ። ኣብ መወዳእታ ክሓተካ ዝደሊ ናይ ቅዋም ወይ ቅዋማዊ መንግስቲ ጉዳይ ካብ ኣልዓልካ፣ ብኣረዳድኣን ብቋንቋን ንጋባእ ቅዋማዊ መንግስቲ እንታይ እዩ? ወል እቲ እታ ሃገርሲ ብተራ ዘረባሲ ማሕበር ናይ ነፃን ማዕረን ዝኾኑ ዜጋታት እያ። ኩሉ ሰብ ነፃ፣ ኩሉ ሰብ ማዕረ፣ ብኡ መሰረት እቲ ሃገር ትስራዕ። ናይ ማዕረን ነፃን ዝኾነ ብመትከል ብውሕዱ። እዎ እሞ ቅዋም ማለት ብተራ ዘረባስ መተሓሳሰቢ፣ መፀባፀቢ፣ መምርሒ ዝኾነና ውዕል። ንሓንሳእ መምርሒ ይኹን፣ ንሓንሳእ መተሓሳሰቢ ይኾነና። ትእዛዛት ሙሴ ኣብ ፖለቲካል ሳይንስ እንታይ ይበሃል፣ መምህር ዘርኡ? The first፣ ናይ መጀመርያ ኮንስቲቱሽን ናይ ወዲ ሰብ ይብልዎ፣ እተን 10 ትእዛዛት። ከምዚ ኣይትግበር፣ ከምዚ ብኣ መሰረት ይፀባፀቡ፣ ብኣ መሰረት ይተሓሳሰቡ ማለት እዩ። መዐቀኒ ኣለዎም። ሕጂ እኮ መን ጉጉይ መን ቁኑዕ ከማን መዐቀኒ የብልናን። ኢደ ወነናዊ ስልጣን እዩ ዘሎ። ሕጂ መፀባፀቢ የብልና፣ እዚ ጌጋ እዚ ቁኑዕ ንብሎ የለን። እሞ እቲ ቅዋማዊ መንግስቲ ማለት ሲ ተግባራዊ ኣረዳድኣ ስኒ እንታይ ማለት እዩ? ቅዋም ኣብ ሃለዋት ኤርትራ ምትእትታው እንታይ ማለት እዩ? ጸሓፍቲ ክነቕፉ ይኽእሉ እንታይ ማለት እዩ? ማእሰርቲ ብዘይ ዓንቀጽ ጠጠው ይበል። ብዓንቀጽ ክንድዚ፣ ክንድዚ፣ ክንድዚ ሰብ ቀቲልካ ወይ ብዓንቀጽ ክንድዚ፣ ክንድዚ ማኪና ስፒድ ኣሕሊፍካ ተባሂሉ ተደይኮይኑ፣ ብዘይ ዓንቀጽ ዝኾነ ሰብ ክእሰር የብሉን። ነዚኣ ምርግጋጽ። ካልእ ኸ ዓመጽ ሰበ ስልጣን ከመይ ንንክዮ? ከመይ ነጥፍኦ ክንብል ኣይንኽእልን። ኣብ ብሂጋዊ ፖለቲካ ኣይንእቶ ግን ከመይ ተኸሳሲ መንግስቲ፣ ተኸሳሲ ሰበ ስልጣን ከም ዝኾኑ ንገብር? ከመይ ሕጋዊ መንግስቲ ኣብ 4 ዓመት ዝወርድ ንገብር? ከመይ ብሰላማዊ መንገዲ ስልጣን ይቀያየር? ኣብ ክንዲ ኣብ ሓደ ጉጅለ ወይ ኣብ ሓደ ተኣሽሙ ሳውን እሞ እቲ ቅዋማዊ መንግስቲ ማለት ብተግባር ስኒ ኣብ ውዕል ንኣቱ፣ ኣብ ውዕል ኣቲና፣ ተነቃፊ መንግስቲ ንገብር፣ ኣብዝሓ ፓርትታት ይህልዋ። በዚ መሰረት ኢሉ፣ ሕጂ እኮ ሓደ ሰብ ኣሲርካ ኣብ ኣስመራ 7 ዓመት ክትበሊ ትኽእል ኢኻ። ብምንታይ ተኣሲርካ ዘይክትፈልጥ ትኽእል ኢኻ። እንታይ ኢሎም ኣብቶም ናይ ካቶሊክ መራሕቲ ሲ፣ I don't know፣ ኣብ መረረ ክኣቱ ይደልን እየ። ሩባ ደኣ ሩባ ምባሉ ይተርፎን እዩ፣ ማይ ይሃልዎ ኣይሃልዎ እምበር መንግስቲ የብልናን ኢሎም ሓቆም እዮም። ስለዚ፣ ክንጸባጸቦ ኣይንኽእል፣ ክንካትዖ ኣይንኽእል፣ ክንሳተፍ ኣይንኽእል፣ ዘይፖለቲካዊ ስልጣን ኣብኡ ኣሎ። እሞ ሕጂ ናብ ቅዋማዊ ኣካያይዳ ማለት ስኒ፣ ብሓባር፣ ውዕል ኣብ ዝኣተናዮ ኣብ ሓደ ኮንትራት ክንኣቱ ኢና። እዚ ቅዋማዊ መንግስቲ ኤርትራ ክበሃል እዩ። ቅዋም ናይ መንግስቲ ኤርትራ፣ ቅዋም ናይ ኤርትራ ክበሃል እዩ። ከምኡ ንግበር ማለት እዩ። እምበር እቲ ቅዋማዊ ኣካያይዳ ዘገምታዊ እዩ፣ ግን መጀመሪ ዝኾነና ንገብር ማለት እዩ። የቐንየለይ። የቐንየለይ ኣቶ ኪዳነ። ቅድሚ መደብና ምዝዛሙ፣ ኣብዚ ናይ ሎሚ ናይ መጀመርታ ፈነዋና ናብ ህዝቢ ኤርትራ ከተተሓላልፎ ትደሊ መልእኽቲ እንታይ ኣለካ? ዎው፣ ንጋባእ፣ ክንብል ከለና፣ ንሕና ምንቅስቓስ ንጋባእ ነዚ ጉዳይ እዚ ኮነ ኢልና ንተሓሓዞ ቃል ኣቲና ኣለና። እሞ እንታይ ማለትና እዩ ኸዓ ብቐሊሉ፣ ንዑ ብሓባር ንሕሰብ ኢና ንብል ዘለና። ንዑ ናይ ሓባር ውዕል ነጽድቕ ኢና ንብል ዘለና። ንዑ ብጽሞና ንሕሰብ። ብጽሞና ንሕሰብ ማለት መብዛሕትኡ ቋንቋና፣ I don't know፣ ዓው ኢሉ ዶ ክብል መትሓዚ የብሉን። ኣብቲ ፖለቲካ ናይ ኤርትራ እንድሕር ኣቲኻ፣ ሓደ ልቢ ሓደ ህዝቢ ይበሃል፣ ሓደ ልቢ ሓደ ህዝቢ የለን። መብዛሕትኡ ዘይተጸንዐ ዘረባታት መዓት ኣሎ። ስቕ ኢሉ ዝኸይድ ትሽዓተ ብሄራትና እንታይ ማለት እዩ? ዓወት ንሓፋሽ እንታይ ማለት እዩ? ኮብሊሉ እንታይ ማለት እዩ? ሓሲብና ዘጥረናዮም ቋንቋታት ኣይኮኑን። እሞ ንሕና ከም ምንቅስቓስ ንኹሉ ቋንቋ፣ ፖለቲካዊ ቋንቋ ኣብ ኤርትራ ዝዝረብ ዘሎ ክንፍትሾ ኢና፣ ፈሊጣውያን እንዳምጻና። እሞ ንዑ ናይ ሓባር መበገሲ ንሓንጽጽ ማለት ከኣ፣ ንዑ ብሓንሳእ ንሕሰብ ማለት ከኣ ብጽሞና ንሕሰብ ማለት እዩ። ኩሉ መፍትሕታት ኣብ ውሽጢ ሰላማዊ ምግባእ ኣሎ ኢልና ኢና ንሕና ንኣምን። ጥዑይ መራሒ ኣብኡ ክንረክብ ኢና። ጥዑይ ዝመርሓና ርእይቶ ኣብኡ ክንረክብ ኢና። ከመይ ጌርና ንጅምር ኣብኡ ክንረክብ ኢና። ገለገሊኡ ሽግራትና ብዓመታት ብሓደ ወለዶ ይፍታሕን እዩ፣ ግን ከመይ ንግበሮ ክንውግኖ ኢና፣ ክንሰማማዓሉ ኢና። ምግባእ ይጠቅም እምበር ኣይሃስን እዩ። ሓንቲ ዓዲ ስለ ተኣከበት ኣይትፍንጣሕን እያ። ሽፍታ እዩ ትፍንጣሓ። ጉጅላውነት እዩ ድፍንጣሓ። እሞ ብዝኾነ ይኹን መልክዕን ኣገባብን የርብሓና እምበር ኣይሃስየናን እዩ እቲ ምግባእ። ዝረብሕን ዘይረብሕን ርእይቶ ኸዓ ኣብ ውሽጢ ምግባእ እዩ ዝጻረ። ምትእምማን ኣብ ውሽጢ ምግባእ እዩ ዝምዕብል። እሞ ናተይ ጸዋዒት እንተ ደኣ ኣልዩ፣ ሃበኒ ህበይ ይገብር ይብሉ ኣቦታት። ምጽባይ ይኣክል። ባዕልኻ ዝተኸልካዮ ባዕልኻ ትቋጻጸሮ። ለማኒ ዝተዋህቦ እዩ ዝረክብ። እሞ ከምቲ ዓንተበይ ዝበልክዎ ዝራእካ ኢኻ ትዓጽድ። እሞ ማዕረ ተሳትፎና ሃገርና ክትጥዒ እያ። ማዕረ ተሳትፎና ብሱል ርእይቶታት ከነማዕብል ኢና። እሞ እቲ መፍትሒ፣ እቲ ሽግር ኣብ ውሽጢ ኤርትራ ኣሎ። እቲ መፍትሒ ከዓኒ ኣብ ኢድ ህዝቢ ኤርትራ እዩ ዘሎ በሃላይ። የቐንየለይ። የቐንየለይ ኣቶ ኪዳነ። ኣብ ዝመጽእ መደባትና ክሳዕ ንራኸብ፣ እቲ ናይ ሎሚ መደባትና ምዝዛሙ እዩ። ክቡራት ሰማዕትና፣ ሎሚ ብዝቐረብኩልኩም መደብ ንጋባእ ሕጉሳት ክትኮኑ ተስፋ ንገብር። ኣብ ዝመጽእ ሰሙን ክሳዕ ንራኸብ፣ ምሉእ ጥዕናን ቅሳነትን እናተመነኹ እፍለየኩም። እዚ ብ94.9 ማእከላይ ማዕበል ዝመሓላለፍ ናይ ኤርትራ ንጋባእ ፈነወ ሬድዮ እዩ። ክቡራት ተኸታተልቲ፣ እዚ ሬድዮ ፕሮግራም እዚ ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ንሓደ ሰዓት ይፍኖ። ዝኽሪ ንከቢድ ከፊሎም ዝሓለፉ ሰማእታትና። የቐንየለይ። ካብዚ ቀጺሉ ሰዓታትና ክሳዕ ዝኣክል ብዮሴፍ ሃይለ ጓሳ ኣልቦ ህዝቢ እትብል ደርፉ እናተኸታተልና እፋነወኩም።